ስርዓት ብልጽግና ክንቐብሮ ተዳሊና ክብል ጀነራል ምግበይ ሃይለ ገሊጹ። ብጀነራል ምግበይ ሃይለ እትእዘዝ ግንባር ሰራዊት ትግራይ ኣዘራራቢ ተረርቲ ነጥብታት ዝሓዘ መግለጺ ዘርጊሓ ኣላ። ኣብ ልዕሊ ቁጽሪ ሓደ ጸላእቲ ዝበለቶም ተጋሩ ድማ ከቢድ ስጉምቲ ንምውሳድ ተዳልያ ከም ዘላ እያ ገሊጻ ዘላ። ብዝርዝር ሒዝና ኣለና። ጀነራል ጻድቃን ገብረትንሳኤ ኣብ ጉዳይ ሰራዊት ትግራይ ንምዝታይ ኣብ ስዊድን ተዓዲሙ። ፕሬዚደንት ኣሜሪካ ዶናልድ ትራምፕ ሰራዊት ኣሜሪካ ነቲ ዝተረፈ ትሕተ ቅርጺ ኢራን ሙሉእ ብሙሉእ ንምዕናው ገና ከም ዘይጀመረ ኣጠንቂቑ ኣሎ። ሓሙሽተ ላዕለዎት ጀነራላት ድማ ኣብ ውሽጢ 24 ሰዓታት ካብ ሓላፍነቶም ተባሪሮም። AI ዝፈጠሮም ትረኻታት ኲናት ንውጥረት ኢትዮጵያን ኤርትራን ብኢንተርኔት ነዳዲ ይውስኸሉ ከም ዘሎ ዘመልክት ሓዱሽ ጸብጻብ ወጺኡ ኣሎ። ምዕራብ ትግራይ ብፖለቲካዊ ውሳነ መዕለቢ ንክወሃቦ ላዕለዎት ሰበ ስልጣናት መንግስቲ ኢትዮጵያ ከም ዝተሰማምዑ ተገሊጾም። ካብ ትግራይ ሆራይዘን ዝኸብረ ሰላምታና ኣብ ዘለኹም ይብጻሕኹም። ሰብስክራይብ፣ ላይክ፣ ሼር እንዳገበርኩም ዜናታትና ተኸታተሉ። 100 ሚእታዊት እንተኸፊሎም 30 ሚእታዊት ቅናሽ ካብ ሜሪት ፕሮፐርቲስ ኣብ ማእኸል ፒያሳ ፊት ንፊት ኣራዳ ፓርክ ጎኒ ፓርክ ፍሬንድሽፕ በዓል ሓደ መደቀሲ ክፍሊ 49 ካሬ ዋጋ 5.1 ሚልዮን ብር፣ ሙሉእ ክፍሊት እንተፈጺሞም ድማ ብ3.6 ሚልዮን ብር፣ በዓል ክልተ መደቀሲ ክፍሊ 95 ካሬ 9.9 ሚልዮን ብር ኮይኖም ሙሉእ ክፍሊት እንተፈጺሞም ብ6.9 ሚልዮን ብር ይውንንዎም። በዓል ሰለስተ መደቀሲ ክፍሊ 130 ካሬ 13.6 ሚልዮን ብር፣ ሙሉእ ክፍሊት እንተፈጺሞም ድማ 9.5 ሚልዮን ብር። ካብ 10 ሚእታዊት ክፍሊት ጀሚሮም ገዛ ይውንኑ። ብተወሳኺ ኣብ ማእኸል ዕዳጋ ተኽለ ሃይማኖት ዝርከቡ ሹቓትና እውን ወነንቲ ይኹኑ። ካብ 22 ካሬ ጀሚሩ ኣብ ማእኸል ዕዳጋና G+4 ሞል ስታንዳርድ ካብ 30 ሚእታዊት ክፍሊት ጀሚርካ ብምኽፋል ወነንቲ ሹቓት ይኹኑ። ንዝያዳ ሓበሬታ በዚ ቁጽሪ ቴሌፎን ደውሉልና። ሜሪት ኮመርሻል ሰንተር። ጀነራል ምግበይ ሃይለ ቁጽሪ ሓደ ጸላእቲ ኣብ ልዕሊ ዝበሎም ተጋሩ ዘየናሕሲ ስጉምቲ ክንወስድ ኢና ክብል ተሓንዩ ኣሎ። ስርዓት ብልጽግና ንሓንሳብን ንሓዋርን ክንቐብሮ ኢና ክብል ድማ ኣጠንቂቑ ኣሎ። ጀነራል ምግበይ ዝእዝዞ ግንባር ምዕራብ ኣብ ልዕሊ እቶም ንሓደ ጉጅለ ፖለቲካ ኣይንዕስከርን ኢሎም ውግንናና ንህዝቢ ኢሎም ኣንጻር ህወሓት ንምቅላስ ካብ ትግራይ ወጺኦም ሓይልታቶም የጠናኽሩ ከም ዘለዉ ዝገልጹ ዘለዉ ጀነራላት ትግራይን ዕጡቓቶምን ተሪር መፈራርሒ መግለጺ ዘርጊሑ ኣሎ። ኣብ ግንባር ምዕራብ ኣርሚ 35 ኣብ ዘርግሐቶ መግለጺ ካብ ኩሉ ንላዕሊ ተጋሩ ኮይኖም ምስ ካልኦት ሓይልታት ተላፊኖም ኣንጻርና ዝተሰለፉ ወገናት እዮም ቀንዲ ጸላእትና ኢላ። እታ ኣርሚ ሰራዊት ትግራይ ብመሪር መስዋእትነት ዝረኸቦ ስምምዕነት ሰላም ፕሪቶርያ ንክኽበር ምእንተ ሰላም ኢሉ ተጸሚሙ ከም ዝጸንሐ ድማ ኣዘኻኺራ ኣላ። ብወገን ትግራይ እቲ ስምምዕነት ንምትግባር ከም ዝስራሕ ብልጽግና ግን ኣይገብሮን ዝበለ ኣርሚ 35 ብመሰረት እቲ ውዕሊ ግዝኣታዊ ሓድነት ትግራይ ከም ዘይተረጋገጸን ተመዛበልቲ ወገናት ከይተመለሱ ውሑድ በጀት ህዝቢ ትግራይ ድማ ከይተለኣኸን ህንጸት ዳግመ ሕውየት ትግራይ ከይተጀመረን ተገይሩ ብምባል ነቒፋ ኣላ። ስርዓት ብልጽግና ነቶም ንህዝቢ ትግራይ ዝከሓዱን ብፕሮፓጋንዳ ዝተደናገሩ ዝበለቶም ተጋሩ ኣብ ልዕሊ ሰራዊት ትግራይ ውግእ ክኸፍቱን ተጋሩ ነንባዕልና ክንዋጋእ ምንቅስቓሳት ይገብር ኣሎ ብምባል ከሲሳ ኣላ። እዚ ኩሉ ብብልጽግና እናተገብረ ግን ሰራዊት ትግራይ ምእንተ ሰላም ተዓጊሱ እዩ ጸኒሑ ዝበለት እታ ኣርሚ ናይ ታሪኽ ሓተላታት ዝበለቶም ኣንጻር ህወሓት ዝተሰለፉ ተጋሩ ቁጽሪ ሓደ ጸላእትና ንሶም ምዃኖም ፈሊጥና ዘየዳግም ስጉምቲ ክንወስደሎም ኢና ክትብል ተሓንያ ኣላ። ጸላእቲ ህዝቢ ትግራይን ዕሱባት ጸላእትን ኣብ ልዕሊ ዝበለቶም ተጋሩ ድማ ተሓንያ። መልክዑ ቀይሩ ዝቕጽል ዘሎ ሰላሕታዊ ጽንተት ደው ክብልን ድሕነት ህዝቢ ትግራይ ግዝኣታዊ መሬትን ተቓሊስና ክነምልስ ኢና ዝበለት ኣብ ትሕቲ ትእዛዝ ጀነራል ምግበይ ሃይለ ዝመርሖ ግንባር ምዕራብ እትርከብ ኣርሚ 35 ንምውሓስ ሉዓላውነት ህዝብን ዓድን ክንስዋእ ኢና ኢላ። ስርዓት ብልጽግና ንውዕሊ ፕሪቶርያ ብዕሊ ኣፍሪስዎ እዩ ኢሉ ዝኣወጀ ግንባር ምዕራብ ሰራዊት ትግራይ መሰረታዊ ቀረባት ናብ ትግራይ ብምኽልካል ዳግም ዕጽዋ ተኣዊጁ ከም ዘሎን ነዚ ጸላኢ ህዝቢ ትግራይ ዝኾነ ናይ ጽንተት ስርዓት ብልጽግና ንምቕባር ከም ሰራዊት ተዳሊና ኣለና ኢሉ። ጸላእቲ ህዝቢ ትግራይ ዝኸድዎ ዘለዉ መንገዲ ጥፍኣት ንምፍሻል ብሓድነትን ደርባዊ ቃልስን ብምክያድ ክንዕወት ኢና ብምባል ድማ ተሓንያ ኣላ እታ ኣርሚ። ኣብ ውሽጢ ሰራዊት ትግራይ ኮይኖም ልኡኽ ጸላኢ ሒዞም ሰራዊት ትግራይ ንምፍራስ ዝሰርሑ ከም ዘለዉ ዕሱባት ዝበለቶም ተጋሩ እውን ዘጠንቀቐት እታ ኣርሚ ብሚድያ ዝተሓገዘ እውን ሰራዊት ትግራይ ንምብታን ይሰርሑ ኣለዉ ኣብ ልዕሊ ዝበለቶም ተጋሩ እውን ኣፈራሪሓ። ጸላእቲ ህዝቢ ትግራይን ተለኣኣኽቶም ዕሱባት ዝበለቶም ተጋሩን ካብ ተግባሮም ክቑጠቡ እንተ ደኣ ዘየለ ድማ ዘየዳግም ቅልጡፍ ስጉምቲ ክንወስድ ኢና ኢላ ኣላ። ህዝቢ ትግራይ እውን ነቲ ኣንጸላልዩ ዘሎ ደበና ኲናት ንምፍሻል ሓድነቱ ብምጥንኻር ኣብ ጎኒ ሰራዊቱ ክስለፍ ጸዊዓ'ላ። ዲያስፖራ እውን ደገፍ ቁጠባን ዲፕሎማስን ክገብር ዝጸውዐ ሰራዊት ትግራይ ግንባር ምዕራብ ዝተጀመረ ጽምዶ ጎረባብቲ ህዝብታት ክቕጽልን ናይ ሓበራዊ ህልውና ሓደጋ ንምምካት ብሓባር ክንቃለስ ይግበአና ክትብል እውን ጻውዒት ኣቕሪባ'ላ። ብዝተፈላለዩ ምኽንያታት ካብ ኣሃዱ ተፈልዮም ንዝወፁ ተጋደልቲ እውን ናብ ኣሃዱታቶም ክጥርነፉ እታ ኣርሚ ጸዊዓ'ላ። ብፍላጥ ይኹን ብዘይፍላጥ ናይ ቃልሲ ዕላማን ጽንዓትን ጥሒስኩም ብዝተፈላለዩ ጸገማት ካብ ቃልሲ ወፂኹም ዝጸናሕኩም ሰራዊትና ምውሓስ ህላውናን ምምላስ ግዝኣታዊ ሓድነትናን እውን ሕዝን ስለ ዝኾነ ብውነን ተወፋይነትን ተበጊስኩም ናብ ኣሃዱኹም ተሓዊስኩም እጃምኩም ክተወፍዩ ክትቃለሱን ንጽውዕ ክትብል እያ ብጀነራል ምግበይ ዝእዘዝ ግንባር ምዕራብ ኣርሚ 35 ጻውዒት ኣቕሪቡ ዘሎ። ጀነራል ጻድቃን ገብረትንሳኤ ኣብ ጉዳይ ሰራዊት ትግራይ ከምኡውን ካልኦት ዕጡቓትን ንምዝታይ ኣብ ስዊድን ተዓዲሙ። ሃገራዊ ኮሚሽን ዳግመ ህንጸትን ምሕዋይን መራሕቲ ክልላትን ኣብ ስቶክሆልም ሽወደን ኣብ ዝተዳለዎም ላዕለዋይ መድረኽ DDR ተሳቲፎም ኣሎ። ሃገራዊ ኮሚሽን ዳግመ ህንጸት ኣብ ዝተፈላለዩ ክልላት ኢትዮጵያ ንዝንቀሳቐሱ ዕጡቓት ነበር ናብ ሰላማዊ ህይወት DDR ተመሊሶም መሻርክቲ ዘላቒ ሰላምን ልምዓትን ክኾኑ ካብ ዕጥቃዊ ምንቅስቓስ ክእለዩን ዳግመ ሕውየት ንክካየደሎምን ይሰርሕ ከም ዘሎ ገሊጹ ኣሎ። ነዚ ተልእኾ ንምዕዋት ኣብ ዝሓለፈ ዓመትን ፈረቓን ምስ ዝምልከቶም ናይ ውሽጥን ዓድን ዓለም ለኻውያን ትካላት መዳርግቲ ኣካላትን ብምውሃድን ብምትሕባርን ኣብ ትግራይ፣ ዓፋር፣ ኦሮምያን ኣምሓራን ኣብ ቀዳማይ ዙር ልዕሊ 87,000 ዕጡቓት ነባራት ዕጥቆም ፈቲሖም ናብ ሕብረተሰቦም ተመሊሶም ዳግመ ህይወት ከም ዝጀመሩ ገሊጹ ኣሎ። እዚ ስራሕ ድማ ኣብ ቀጻሊ እውን እናተጠናኸረ ከም ዝቕጽል እዩ እቲ ኮሚሽን ገሊጹ ዘሎ። እቲ ኮሚሽን ኣብ ነፍሲ ወከፍ ደረጃ ተልእኾ ንምዕዋት እንተላይ ብኣካል ምብጻሕ ሓዊሱ ተመክሮታት ዝተፈላለዩ ሃገራት ከም ጸጋ ንስራሕ ይጥቀመሉ ከም ዘሎ ገሊጹ ኣሎ። ብፍላይ ድማ ኣብቲ ዓውዲ ሰፊሕ ናይ ምርምርን ተመክሮን ዘለወን ናይ ውሽጢ ዓድን ዓለም ለኻውያን ትካላትን ብምውሃድ ኣብ ናይ ዓቕሚ ምህናጽ ስልጠናታት ናይ ተመክሮ ምልውዋጥ ምምኻርን ይሳተፍ ከም ዘሎ ገሊጹ ኣሎ። በዚ መሰረት ድማ ኣባላት ሃገራዊ ቦርድ ተሃድሶም ላዕለዎት መራሕቲ ኮሚሽን ልኡኽ ላዕለዎት መራሕቲ ናይተን DDR ዝትግበረለን ዘሎ ክልላትን ኣብቲ ብፕሮግራም ልምዓት ሕቡራት ሃገራት UNDPን FBM ፎልክ በርናርድ ኣካዳሚ Swedish Agency for Peace, Security and Development ኣብ ስቶክሆልም ሽወደን ካብ 25 መጋቢት ክሳብ 29 2026 ብዝብል ኣርእስቲ ዝተዳለዎም ግብራዊ ስልጠናን ምምኽኻርን ተሳቲፎም ላዕለዋይ ደረጃ ስልጠና ፈጸም ስራሕ ኣብ ዝተዋደደ መስርሕ DDRን ዘተ ኣመራርሓን ተኻፊሎም ኣሎም። ኣብቲ መድረኽ ድማ ካብ ሓይልታት TDF ላዕለዋይ መራሕን መስራትን ከም ዝነበረ ዝግለጽ ጀነራል ጻድቃን ገብረትንሳኤ ተዓዲሙ እዮም። ኣብቲ መድረኽ ኣፈጻጽማ ተመክሮታት፣ ጽቡቕ ዕድላትን ብድሆታትን ፕሮግራም DDR ኢትዮጵያ ቀሪቡ ተዘትዩሉን ብንጹር ኣህጉራውን ዓለም ለኻውን ተመክሮታት ተዘትዩሉን ተባሂሎም። ብፍላይ መስርሕ ዘላቒ ማሕበረሰብ መሰረት ዝገበረ ዳግመ ውህደት ዕጡቓት ነበር ኣብ ፖለቲካዊ፣ ቁጠባውን ማሕበራውን ጉዳያት ምስ ሃገራዊ ውጥን ልምዓትን ዘላቒ ህንጸት ሰላምን ዝዛመድ ሰፊሕ ዓሚቑን ዘተም ክካየድ ምኽንያት ኮይኑ ተባሂሎም። ላዕለዎት መራሕቲ ውድብ ሕቡራት ሃገራት DDRን ዓለም ለኻውያን ክኢላታት መትከላት ዝተዋደደም ደረጃ DDRን ተመክሮ ዝተፈላለዩ ሃገራትን ኣቕሪቦም። ኣብ መወዳእታ እቲ ልኡኽ ኣብ ሽወደን ኣብ ዝርከብ ኤምባሲ ኢትዮጵያ ምስ መራሕትን መሳርሕትን እቲ ኤምባሲ ብምዝራብ ጻንሒቱ ከም ዝዛዘመ እዩ ተገሊጹ ዘሎ። ፕሬዚደንት ኣሜሪካ ዶናልድ ትራምፕ ሰራዊት ኣሜሪካ ነቲ ዝተረፈ ትሕተ ቅርጺ ኢራን ሙሉእ ብሙሉእ ንምዕናው ገና ከም ዘይተጀመረ ኣጠንቂቖም። ዶናልድ ትራምፕ ኣብ ሶሻል ትሩዙ ኣብ ዘርግሖ ሓበሬታ ንወተሃደራዊ ሓይሊ ኣሜሪካ ኣዝዩ ኣዝዩ ሓያል ክብል ንኢድዎም። ቀጺሉ ድማ ድልድላት ቀጺሎም መመንጨዊ ሓይሊ ኤሌክትሪክ ዒላማም ከም ዝገብር እዩ ወሲኹ ገሊጹ ዘሎ። እቲ ፕሬዚደንት ነዚ ዝገለጸ ኣብ ምዕራብ ቴህራን ኣብ ትርከብ ከተማ ጋራጅ ኣብ ዝህነጽ ዝነበረ ዓብዪ ድልድል ብነፋሪት ዝተፈጸመ መጥቃዕቲ ኣብ ክልተ ድሕሪ ምፍራስ እዩ። በቲ መጥቃዕቲ ሸሞንተ ሰባት ክሞቱ እንከለዉ ኣስታት 100 ድማ ቆሲሎም ተባሂሎም። እቲ ሓዱሽ ኣመራርሓ እንታይ ክግበር ከም ዘለዎ ይፈልጥ እዩ፣ ብቕልጡፍ ክሰርሕ እዩ ዘለዎ ድማ ኢሉ ትራምፕ። ሚኒስትሪ ጉዳያት ወጻኢ ኢራን ዓባስ ኣራግቺ ድሕሪ እቲ ኣብ ልዕሊ እቲ ድልድል ዝተፈጸመ መጥቃዕቲ ኣብ ዘርግሖ መልእኽቲ ኤክስ ዘይተዛዘመ ድልድል ሓዊሱ ሲቪላዊ ትሕተ ቅርጺ ምጥቃዕ ኢራናውያን ኢዶም ክህቡ ኣይገብርን እዮም፣ እዚ ድማ ምልክት ምውዳቕ ሞራል ኣሜሪካውያን እዩ ክብል እዩ ብትሪ ኣወጊዝዎ ዘሎ። ሓሙሽተ ላዕለዎት ጀነራላት ኣሜሪካ ድማ ኣብ ውሽጢ 24 ሰዓታት ካብ ሓላፍነቶም ተባሪሮም። ክፍሊ ምክልኻል ኣሜሪካ ወይ ድማ ፔንታጎን ኣብ ልዕሊ ላዕለዎት ወተሃደራውያን መራሕቲ ተራእዩ ዘይፈልጥ ጅምላዊ ምብራር የካይድ ከም ዘሎ ተገሊጹ ኣሎ። ሚኒስትር ኩናት ፔት ሄግስት ኣብ ዝሓለፉ 24 ሰዓታት ሓሙሽተ ላዕለዎት ጀነራላት ብዘይመጠንቀቕታ ካብ ስራሕ ኣባሪሩ ኣሎ። ሓላፊ ስታፍ ጀነራል ራንዲ ጆርጅ ካብዚኦም እቲ ዝያዳ ጎሊሁ ዝረአ ኮይኑ ብቕልጡፍ ጥሮታ ክወፅእ ተኣዚዙ ኣሎ። ካልእ ኣብ ተመሳሳሊ ወተሃደራዊ ስጉምቲ ክእለ ኣለዎ ዝተባህለ ድማ ላዕለዋይ መኮንን ምክትል ሓላፊ ስታፍ ጀነራል ጀምስ ሚንጉስ እዩ። ብተወሳኺ ሓላፊ ስለያ ሰራዊት ምክልኻል ኣሜሪካ DIM ሌተናንት ጀነራል ጀፍሪ ክሩዝ ከምኡውን ጀነራል ዴቪድ ሆጅሰን ንሜጀር ጀነራል ዊልያም ግሪንን እውን ኣብ ውሽጢ ተመሳሳሊ 24 ሰዓታት ካብ ስልጣኖም ተኣሊሙ ኣሎ። ጸሓፊ ኲናት ፔት ሄግስት እቲ ጅምላዊ ምብራር ስራሕ ኣካል እቲ ኣብ ወተሃደራዊ ሓይሊ ኣሜሪካ ሓዱሽ ናይ መሪሕነት ለውጢ ወይ ድማ ምስግጋር ምዃኑ እዩ ገሊጹ። እቲ ስጉምቲ ንፖሊሲታት ምምሕዳር ትራምፕ ኣብ ሕቶ ዘእተወን ቅድሚ ሕዚ ኣሜሪካ ካብ ኣፍጋኒስታን ክትወፅእ ተሓተቲ ዝነበሩን መራሕቲ ንምእላይ ዝዓለመ እዩ ተባሂሉ። እዚ ላዕለዋይ ደረጃ ወተሃደራዊ ምጽራይ ኣሜሪካ ኣብ ማእከላይ ምብራቕ እናዓበዩ ዝኸይድ ዘሎ ኲናት ምስ ኢራን እናዓበዩ ዝኸይድ ዘሎ ምትፍናን ኣብቲ ዞባን ኣብ ዘጋጠመሉ ዘሎ እዋን ምፍጻሙ ድማ ኣዘራራቢ ኮይኑ ኣሎ። AI ዝፈጠሮ ትረኻታት ኲናት ንውጥረት ኢትዮጵያን ኤርትራን ብኢንተርኔት ነዳዲ ይውስኸሉ ከም ዘሎ ተገሊጹ። ብኣርቲፊሻል ኢንተለጀንስ AI ዝተፈጠሩ ምስልታትን ቪድዮታትን ኢትዮጵያውያን ኣብ ልዕሊ ስትራቴጂካዊ ወደብ ዓሰብ ኤርትራ ብወተሃደራዊ ስጉምቲ ምምንዛዕ ግምታዊ መርትዖ ዝገልጹ ምስልታትን ቪድዮታትን ብኢንተርኔት ዝቐርቡ ትረኻታት እናቐረጹን ኣብ መንጎ ክልቲአን ሃገራት ዘሎ ወጥሪ እናባርዑ ይመጹ ከም ዘለዉ ጸብጻብ AFP ኣመልኪቱ ኣሎ። ሓደ ካብቶም ፍሉጣት ፈጠርቲ ልዕሊ 87,000 ተኸታተልቲ ፌስቡክ ዘሎም ወዲ 24 ዓመት ኢትዮጵያዊ ምሩቕ ሕጊ ኢትዮጵያ ኤልያስ ከበደ ዘመድኩን ሃገራዊ ትረኻ ኢትዮጵያ ኢሉ ዝገለጾ ንምልላይ ዝበዝሕ ናይ 2026 ብAI ዝፍጠሩ ትሕዝቶታት ተጠቒሞም ብዝተፈላለዩ ሞዳላት ዝቐርጾም ሜላታት ንሃገራዊ ሰራዊት ደረጃ ንምውራድ ዝፍትኑ ትረኻታት ንምፍታውን ድራኸ ኣለኒ ዝበለ ንሱም ነቲ ንዋት ንምፍጣር ጎኒ ጎኒ ሶፍትዌር ኣርትዖት ከም ቻት GPTን ጀሚንን ዝኣመሰሉ ነጻ መድረኻት ከም ዝተጠቐመ ገሊጹ ኣሎ። እቲ ብAI ዝተፈጥረ ናይ ኢትዮጵያ ታንክታት ናብ ዓሰብ ዝኣተዋ ምስልታት ሓላፊ ሰራዊት ኢትዮጵያ ንፕሬዚደንት ኤርትራ ኢሳያስ ኣፈወርቂ ክሃድኖም ዘርኢ ቪድዮን ሓዊሱም ብደገፍቲ ኢትዮጵያ ዝድገፉ ኣካውንታት ብሰፊሑ ተኻፊሎም ነድሪ ዝፈጥር ምላሽ ድማ ኣበጊሶም። ብመሰረት እቲ ዜና ምስ ኤርትራውያን ዝተሰለፉ ተጠቀምቲ ወተሃደራት ኢትዮጵያ ኢዶም ክህቡ ወይ ድማ ወተሃደራዊ ኪሳራ ዘርእዮም ብAI ዝፈጠርዎም ናይ ገዛ ርእሶም ቪድዮታት እውን ምላሽ ሂቦምሉ እዮም። ተጻባኢ ምልዋጥ ኣሕኢሉ እዮም። ሰርቲፊኬት ዘለዎ ክኢላ AI ኣማኑኤል መሰረት ከምዚ ዓይነት ትሕዝቶ ሳሕቲ ንክውንነት ዘንጸባርቑ ኮይኖም ሕዚ እውን ሓያል ግብረ መልሲ ከም ዘለዓለ ጠንቂቑ ኣሎ። ዋላ እውን ክውንነታዊ ኣብ ዘይኮነሉ እዋን ብሰንኪ እቲ ምልዓል ዝፈጥር ባህርያቶም ድሩት ናይ ሚድያ ትምህርትን እቲ ስምዒታዊ ግብረ መልሲ ኣዝዩ ሓያል እዩ ክብል እዮም ኣቶ ኣማኑኤል ገሊጾም። ኢትዮጵያ ኣብቲ ዳሕረዋይ መዐቀኒ ዲጂታላዊ ክእለት ዓለማዊ መድረኽ ቁጠባ ካብ 149 ሃገራት ኣብ መበል 112 ደረጃ ክትስራዕ እንከላ ኤርትራ ግን ኣይተኻተተትን። እዚ ድማ ንጌጋ ሓበሬታ ተቓላዕነት ዘለዎ ምዃኑ ኣጉሊሑ ኣሎ። ብAFP ዝተጠቐሱ ክኢላታት እቶም ብAI ዝፍጠሩ ስእላዊ ስእልታት፣ ስእላዊ ሓበሬታት ንኲናት ቅልጡፍን ወጻኢታት ዘይብሉን ገይሮም ከም ዝገልጽዎን ፖላራይዜሽን ድማ ከም ዘዕምቑ ይገልጹ። እዞም ቪድዮታት ንኲናት ከም ዘቀላጥፉን ጻዕሪ ዘይብሉን ዓወት ድራማዊ ይገብርዎ። ርእይቶን ፖለቲካዊ ዲስኩርን ናብ ምፍታሕ ዘይኮነ ናብ ምግጣም ንምምራሕ ኣብ ሓደጋ ዘእቱም ናይ ሓሶት ክውንነት ምህናጽ ይብል ኣብ ዩኒቨርሲቲ ጅማ መምህር ጋዜጠኝነት ወርቅነህ ድሬብሳ። ኣብ ኦስሎ ኒው ዩኒቨርሲቲ ኮሌጅ ክኢላ ሰላም ጸጥታን ፕሮፌሰር ሸትል ትሮምቨል ወሲኾም AI ናይ ኦንላይን ወጥሪ ብምልዓል ሰባት ዝተፈብረኹ ስእልታት ስእላዊ ሓበሬታት ክውን ምዃኑ ክኣምኑ እንከሎም ንሓቀኛ ቁጥዐ፣ ፍርሒ፣ ጽልኢ ነዳዲ ይውስኸሉ እዩ ክብል የጠንቂቖም። ኤልያስ ድማ ትሕዝቶ AI ንክውንነት የጸልምትን ንጥቕዓት ንቡር ይገብሮ ምዃኑ እኳ እንተኣመነ ንAFP ኣብ ዝሃቦ ሓበሬታ ኣነ ነቲ ኣንጻር ኢትዮጵያ ዝካየድ ዘሎ ዲጂታላዊ ኲናት ይቃወሞ ኣለኹ ክብል ንስራሑ ተኸላኺሉ። ተንተንቲ ከም ዘጠንቅቖ ድማ መሳርሒታት AI ኣብዚ ሕዚ እዋን እናወሰኹን እናዘመኑን ይኸዱ ብምህላዎም ኣብ ልዕሊ ዝተፈላለዩ ዓውድታት ሓደጋታት ከስዕቡ ከም ዝኽእሉ እዮም እናጠንቀቑ ዝርከቡ። እዚ ብAI ዝተደረኸ ዲጂታላዊ ኲናት ቀዳማይ ሚኒስትር ኣብይ ኣሕመድ ኣብ 2023 ሃገሮም ናብ ቀይሕ ባሕሪ ንምእታው ህላወኣዊ ሃገራዊ ኣጀንዳ ከም ዝኾነ ድሕሪ ምግላጹም ኣብ መንጎ ኢትዮጵያን ኤርትራን ዳግማይ ፖለቲካዊ ውጥረት ኣብ ዝረኣየሉ ዘሎ እዋን ምዃኑ ድማ ብስፍሓት ትኹረት ረኺቡ ኣሎ። ምዕራብ ትግራይ ብፖለቲካዊ ውሳነ መዕለቢ ንክወሃቦ ላዕለዎት ሰበ ስልጣናት ኣብ ስምምዕነት ከም ዝበጽሑ ተሰሚዑ ኣሎ። ባይቶ ፌደሬሽን ኢትዮጵያ ቅድሚ ወርሒ ብመሰረት ዝሃቦ ዝተባህለ ውሳነ ንቦርድ መረጻ ኢትዮጵያን ዝሃቦ መግለጺ ክልላት መረጻ እተን ሕዚ ኣብ ትሕቲ ወረርቲ ሓይልታት ኣምሓራ ከም ዘለዋ ዝፍለጣ ከባቢታት ትግራይ ዓርሰን ክኢለን ብቐጥታ ወከልቲ ናብ ባይቶ ወከልቲ ህዝቢ ንክመርጻ ወሲኑ ከም ዝነበረ ይዝከር እዩ። ይኹን እምበር እቲ ውሳነ ዘይሕጋውን ንሕገ መንግስታዊ ስርዓት እታ ሃገር ኣብ ሓደጋ ዘእቱን ላዕላውነት ግዝኣታዊ ሓድነትን ህዝቢ ትግራይ ድማ ዝጥሕስን ምዃኑ ካብ ሓይልታት ፖለቲካ ትግራይ ተረርቲ ተቃውሞታት ገጢሞሞም ነይሮም እዮም። ውድብ ስምረት ድማ እቲ ውሳነ ተቐባልነት ዘይብሉን ብህፁፅ ክለዓልን ካብ ምፅዋዕ ብተወሳኺ ናብ ቤት ፍርዲ ከሲሱ፣ ቤት ፍርዲ እውን ነቲ ውሳነ ባይቶ ፌዴሬሽን ንግዚኡ ክእገድ ገይርዎ ነይሩ እዮም። ጸኒሑ ድማ እቲ ጉዳይ ፖለቲካዊ ብምዃኑ ብፖለቲካ እዩ ክፍታሕ ዘለዎ ብምባል ናብ መስርሕ ሕጊ ኣቕሪብዎ ዝነበረ ክሲ ኣልዒልዎ እዩ ስምረት። እቶም ንምዕራብ ትግራይ ወሪሮም ዝርከቡ ሓይልታት ጽንተት ወከልትና ናብ ባይቶ ወከልቲ ህዝቢ ብቐጥታ ክንመርጽ ዘኽእል ኢሎም ፈላማይ ዓወት ኢሎም የጸንብልዎ እኳ እንተነበሩ፣ ነቲ ውሳነ ባይቶ ፌዴሬሽን መግለጺ ቦርድን ኣገንዕ ኢሎሞ እዮም። ይኹን እምበር ቦርድ መረጻ ኢትዮጵያ እውን እቲ ኣቐዲሙ ክልላት መረጻ ኢሉ ኣፈላሊጥወን ዝነበረ ግዝኣታት ትግራይ ዝምልከት ውሳነ ከም ዘልዓለ ኣፍሊጡ ኣሎ። እዚ ድማ ኩሎም ሓይልታት ፖለቲካ ትግራይ ብሓድነት ሳላ ዝተቓለስዎን ጽዕንቶ ስለ ዝፈጠሩን ምዃኑ እዩ ዝግመት። ቦርድ መረጻ ብመሰረት ውሳነ ባይቶ ፌዴሬሽን ኣብ ሓሙሽተ መረጻ ክልላት ናብ ባይቶ ወከልቲ ህዝብታት ቀጥታዊ መረጻ ከም ዘካይድ ኣፍሊጡ ነይሩ እዮም። ካብ ትግራይ ወጻኢ መረጻ ቤት ምኽሪ ወከልቲ ህዝቢ ኣብዘን ከባቢታት መረጻ ማለት እውን ክልላት መረጻ ሑመራ፣ ዓዲረመጽ፣ ኮረም፣ ኦፍላም፣ ጸለምትን ራያ ኣላማጣን እየን ዝርከበን። ኣብዚ ተሃዋሲ ጉዳይ ብድሕሪ መጋረጃ ተኸታታሊ ምምኽኻር ላዕለዎት ሰበስልጣናት መንግስቲ ፌዴራል ይካየድ ከም ዝነበረም ውሳነ ባይቶ ፌዴሬሽን ይኹን ውሳነ ቦርድ መረጻ ድማ ነቲ ጸገም ከም ዘጋድዶን ነቲ ጉዳይ ፖለቲካዊ መፍትሒ ከም ዘድልን ካብ ምንጭታት መንግስቲ ሰሚዕና ኣለና ክትብል ዋዜማ ጸብጺባ እያ። ኣብቲ ዘካትዑ ከባቢታት ተባሂለን ብመንግስቲ ፌዴራል ዝግለጻ ግዝኣታት ትግራይ እምበኣር መረጻ ከም ዘይካየድ እቶም ምንጭታት ሰበስልጣናት መንግስቲ ከም ዝነገርዋ ጸብጺባ ኣላ። ምዝገባ መረጽቲ ኣብ ዝተፈላለዩ ከባቢታት እታ ሃገር ይካየድ ዘሎ ኮይኑ፣ ብፍሉይ ኣብተን ብቐጥታ ናብ ፌዴራል ወከልቲ ህዝቢ ክመርጻ ዝተባህላ ኣብ ትሕቲ ወረርቲ ዝርከባ ግዝኣታት ትግራይ ግን ይካየድ ከም ዘየሎ እዩ እቲ ሓበሬታ ኣመልኪቱ ዘሎ። ብመሰረት እቲ ቦርድ ዘቐመጦ ናይ ግዘ ሰሌዳ ምዝገባ መረጽቲ ክዛዘም ሒደት መዓልታት ተሪፍዎ እኳ እንተሎ፣ ኣብቲ ከባቢ ግን ዝኾነ ይኹን ስራሕቲ ኣይተጀመረን። ቦርድ መረጻ ኣብ ወልቃይትን ጸለምትን ዝኾነ ይኹን ቅድመ መረጻ ምድላዋት ከም ዘይጀመረ ዝገለጹ ምንጭታት እታ ዜና፣ ኣብ ኣፈጻጽማ ውሳነ ቤት ምኽሪ ፌዴሬሽን ቦርድ መረጻን ዘለዎም ጥርጣረን ቅሬታን ገሊጾም ኣለዉ ክትብል እታ ዋዜማ ዝተባህለት ፍልፍል ጸብጺባ ኣላ። ኣካል ክልል ኣምሓራ ገይሮም ንምዕራብ ትግራይ ይኹን ጸለምቲ ብሓይሊ ዘመሓድሩ ዘለዉ ገበቲ ሓይልታት ብዛዕባ እዚ ጉዳይ ናብ ቦርድ መረጻ ቅሬታ ከም ዘቕረቡ እውን እታ ፍልፍል ሓቢራ ኣላ። ምንጭታት እታ ሚድያ ከም ዝበልዎም፣ ሓለፍቲ ቦርድ መረጻ ኢትዮጵያ ነቲ በቶም ኣስመላሽ ኮሚቴ ዝቐረበሎም ሕቶታት ኣተገባብራ እቲ ውሳነ ብዝምልከት ምስ ዝምልከቶም ኣካላት ንዝትየሉ ኣለና ብምባል ምላሽ ሂቦምዎም። እቲ ቦርድ ድሕሪ እቲ ውሳነ እቲ ጉዳይ እንታይ ከም ዝዘተየሉ ዝኾነ ይኹን ምልክት እኳ እንተዘይሃበ፣ ኣዶ መንበር እቲ ቦርድ ወይዘሮ ሜላትወርቅ ሃይሉ ግን ኣብ ቀረባ እዋን ኣብ ዝሃብዎ ጋዜጣዊ መግለጺ፣ እቲ ቦርድ ሕጋዊ ምርጫ ኣብቶም ከባቢታት ምርመራ ከም ዘካይድ ኣመልኪታ ነይራ እያ። እቶም ኣስመላሽ ኮሚቴ ዝበሃሉ ሓይልታት እቲ ቅሬታኦም ናብ ሃገራዊ ቦርድ መረጻ ኢትዮጵያ፣ ባይቶ ወከልቲ ህዝቢ፣ ከምኡውን ቤት ጽሕፈት ቀዳማይ ሚኒስተርን ከም ዘቕረቡ እዩ ተገሊጹ። ቦርድ መረጻ ነዚ ሕቶ መሰረት ብምግባር መልሲ ከም ዝሃቦም ዝምልከቶ ኣካል ይወስን ብምባል ቁርጽ ዝበለ መልሲ ከም ዝሃቦም እያ ዋዜማ ጸብጺባ ዘላ። ክቡራትን ፍቱዋትን ተኸታተልቲ ዜናታትና፣ ነዚ ሰዓት ዝበልናዮ ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚምና ኣለና። ንሰናይ ምክትታልኩም ነመስግን። ሰላም።